እወ ባርከይ፣ ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ትሕዝቶን ኣቀራርባን መደባትና ዘለኩም ሃናጺ ርእይቶ ቀጻሊ ተስፍሩልና ብምህላውኩም ክብረት ይሃበልና ንበል። እምበኣር ንሎሚ እውን ሓንቲ ገዲም ድምጻዊት ዓዲመልኩም ዘለኹ። ገዲም ስነ ጥበበኛ ሕሪቲ ቀለታ እያ። ብመጀመርታ ንዝገበርናልኪ ዕድመ ኣኽቢርኪ ብምምጻእኪ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነኪ። ብኣጋጣሚ ነዚ ጌርኩምለይ ዘለኹም ዕድመ ከመስግነኩም እፈቱ። በዚ ኣጋጣሚ ግን ምናልባት ኣብ ስነ ጥበብ ነዊሕ እዋን እየ ተፈልየዮ፣ ነዊሕ እዋን ከዓ ሰሪሐሉ እየ። ነዊሕ እዋን ተፈልየ፣ ነዊሕ እዋን ከዓ ሰሪሐሉ እየ። ምኽንያቱ ኣብ ቃልሲ ስነ ጥበብ ሓደ ኣካል ናይቲ ዝነበርናዮ ቃልሲ ስለ ዝነበረ ብስፍሕ ዝበለ መንገዲ ማለት ሲ ብደርፊ ብተዋስኦ ሰሪሐሉ እየ፣ ብሓቂ ሰሪሐሉ እየ። ምናልባት ኣብ ናትኩም ስቱድዮ እውን ኣሎ ማለት እዩ። ግን ምስ ኣተና ብዙሕ ኣብቲ ስራሕ ኣይተዋሳእኩን፣ ብናይ ስራሕ ምኽንያት ካልእ እምበር ካብቲ ስነ ጥበብ ጸሊአዮ ወይ ከዓኒ ከም ካልእ ኣይኮንኩን። መዓስ ኢኺ ንሜዳ ተሰሊፍኪ? ንሜዳ ብ77 ወርሒ 1 እየ ተጋዲለ። ሕራይ፣ ኣብ ስነ ጥበብ ከ መዓስ ኢኺ ክትነጥፊ ጀሚርኪ? ስነ ጥበብ ኣብ 80 ዓመተ ምህረት እየ ኣትየዮ። ምኽንያቱ ኣብ ክፍሊ ማሕበራዊ ጉዳይ እንዳ ስንኩላን ስንክልቲ ስለ ዝነበርኩ፣ ሓር ካብ ስንኩላን ነቲ ስነ ጥበብ ብዓብዩ እቲ ውድብ እውን የብለሉ ይጎስጉሰሉ ስለ ዝነበረ፣ ኣነ ኣብ ስነ ጥበብ ኣብቲ ናይ ማሕበር ስንኩላን ስነ ጥበብ ኣሽዑ ኣትየ። ኣበየናይ ዓውዲ ማለት እዩ ስነ ጥበብ ክትብሊ ከለኺ? ስነ ጥበብ ሽዑ ከም ደራፊት እየ ኣትየ። እዋ፣ ናይ መጀመርታ ደርፊ እዚ ሰሎሞን ፀሃየ እዩ ደሪሱለይ። ድርቂ ትብል ደርፊ ብኣኣ ጀሚረ፣ ብኡ ገይሩ ከዓ ኣብ ደመይ ኣትዩ። እሞ ሕሪቲ ንመዘኻኸሪ ክኸውን እስከ ቁሩብ ኣስምዕና። መረት ናይ ባድመ ደረት ኣልቦ ጭንቂ፣ ከይኣኽሎ ህዝብና ተወሲኹ መረት ናይ ባድመ ደረት ኣልቦ ጭንቂ፣ ህዝብና ከይኣኽሎ ተወሲኹ ድርቂ፣ ጠንቁ መግዛእቲ እዩ ቀንዲ ተጠያቒ። ብኸመይ እዮም ኣለልዮምኺ ኣብቲ እዋን እቲ ከም ደራፊት? ወይ እንታይ እዩ እቲ ጽልዋ ዘሕደረልኪ ክትደርፊ? ክሳይ እዩ፣ መለለይ ገለ ኣይኮነን። ሽዑ ጎስጓስ እንድዩ። ባህሊ ሲ ጎስጓስ እዩ። ሽዑ ግዜ ከዓኒ ኩለን ክፍለ ሰራዊታት፣ ኩለን በራጊድ፣ ኣብ ኩሉ ክሳብ ዝተሓተ ናይ ቦጦሎኒ፣ ናይ ሓይሊ፣ ከምኡታት ጎስጓስ ነይሩ። ምኽንያቱ ባህሊ ሲ ናይ ብሓቂ ጽልዋ ነይርዎ። ሕጂ ብኸምኡ ኢና ተጠራኒፍና። ከምተን ካልኦት ኣሃዱታት ዝገብርኦ ዝነበራ፣ ንሕና ከዓ ተጠርኒፍና ማለት እዩ። ብዝኾነ ግን ቁሩብ መንቆቓሕታ ዘለዎ እንድሕሪ ቅልቅል ኢሉ ሲ፣ ኣብኡ ከለኻ ክትእክቦ መምፅኦ ማለት እዩ። ብኡ እየ መፅየ ኣብቲ ባህሊ። ሕራይ፣ እታ ተጠርኒፍኩምላ ዝነበርኩም ጉጅለ ባህሊ ኸ እንታይ እያ ትበሃል? ጉጅለ ማሕበር ስንኩላን ማሕበራዊ ጉዳያት ትብል ነይራ። ብኣጋጣሚ ኣብዚ ግዜ እዚ ክዝክሮም ዝደሊ ሽዑ ዝነበሩ ሙዚቀኛታት ማለት እዩ። ተዋሳእቲ፣ ደረፍቲ፣ ሕጂ ብህይወት ዘለዉ ስዉኣት ብጾትና ኣለዉ ማለት እዩ። ሽዑ ግዜ ኣብቲ ግዜ ንእስነትና ነቲ ስነ ጥበብ ይኹን ነቲ ናይ ቃልሲ ህይወት ይኹን ንኹሉ ብኹሉ መለክዒ ማለት እዩ ብውዕዉዕ መንፈስ፣ ብፍቕሪ፣ ብሓልዮት፣ ብተወፋይነት ኢና ነይርና። ስለዚ በዚ ኣጋጣሚ ክዝክሮም ዝደሊ ሽዑ ዝነበሩ ሙዚቀኛታት ኣለዉ፣ ከም ዝበልኩም ደረፍቲ፣ ተዋሳእቲ፣ ብዓብዩ። በዓል ፍጹም ኣድሓኖም ሙዚቀኛ ጊታሪስታ ነይሩ። ዞሙይ እንድርያስ ደራፋይ ነይሩ፣ ሳክስ ወቃዕ ነይሩ። ተስፋ ኣለም ዝበሃል ደራፋይ ነይሩ። ሽዑ ተሰውኡና ማለት እዩ። ምሳይ ዝነበሩ ብቐረባ ማለት እዩ። ካልእ እውን ኣለዉ። ስለዚ፣ ኣብቲ ግዜ እቲ ሲ ከምዚ ኢና ንመስል ነርና፣ ናይ ማሕበር ስንኩላን ማሕበራዊ ጉዳይ ኢና ነርና ማለት እየ። ክንደይ ዝኸውን ደርፍታት ደሪፍክለኺ? ተራኺ ኣብ ግጥሚ ይኹን ኣብ ዜማኸ ከመይ እዩ? ሽዑ እኳ ተመላሊእካ እንዲ ኩሉ ኣነ እታ ድምፀይ እታ ዝሃቡኒ ጥራሕ እየ ሒዘ ዝቐርብ ነይረ። ምኽንያቱ፣ እዚኣ ሓንትስ ናይ ኩስቶ እያ ኣይትብልኒ ካብቲ ግዜ እቲ። ሓደ ሰብ ፍርቂ ግጥሚ፣ እንድሕር ፍርቂ ናይ ሃደርፊ ግጥሚ ገጢሙ፣ እቲ ሓደ እናተመላላእካ እዩ ኩሉ ብሓፈሽኡ ማለት እዩ። ኣብ ዜማ ከምኡ፣ ኣብ ሙዚቃ ከምኡ፣ ኣብ ተዋስኦ ከምኡ፣ ከምኡ እዩ። ናይ ከምዚኣ ትብላሲ የለን። ምናልባት ከም መጀመርታ፣ ዜማ ዝደረስኳ እዛ ድርቂ ትብል ዜማ መጀመርታ ኣነ ቢልያ፣ ማለት ኣብ ስቱድዮ ስለ ዘላ ማለት እየ። እንተዘይኮይኑ ኣብቲ እንዳተመላላእካ ስለ ዝኾንስ እዚኣ ናትያ፣ እዚኣ ኣይናቱ ናይ ኩስቶ እያ ትብላስ ኣይኮነን ነይሩ ማለት እየ። ክንደይ ዝኾን ደርፍታት ደሪፍክለኻ ረይቲ? ማለት ሲ ክንድዚ ክብለኳኒ፣ ኣጋጣሚ ግን፣ ኣብ 80 ዓመተ ምህረት፣ 81 እዚ ናይ ድርቂ ዝነበረሉ እዛ ድርቂ ትብል ነይራ ማለት እዩ። ኣብ ግዜ ሻድሻይ ወራር ጋዛት፣ መስዋእቲ፣ እሱራት፣ ነቐፌታ ብዙሕ ኮታ ነይሩ ኣብ ግዜ ሻድሻይ ወራር ማለት እዩ። ከምኡ እውን ኣብ ሰላሕታ ከዓኒ፣ ሰላሕታ ትብል ደርፊ ነይራትኒ፣ ተዋስኦታት እውን ነይሩ እዩ። ሕጂ ሲ ምስቲ ናይ መድረኽ መድረኽ ምስቲ ግዜያዊ ዝኸይድ በዓል ስደት ክተት ትብል ሻድሻይ ወራር ሕጂ፣ ኩሉ ህዝቢ ኤርትራ ክተት ዝብል ስለ ዝነበረ ክተት ዝብል ነይራትኒ ማለት እዩ። ቀንዲ እኳ እዚኣ ጋዛት ትብል ደርፊ ማለት ሲ ከምቲ ከም ፍልጥቲ ኮይና፣ ዘበለትኒ ማለት እዩ። ስለዚ ደርፍታት ሲ እቲ ግዜ እኳ ነዊሕ እዩ። ኣብ ደርፊ ኣብ ትግርኛ ዋላ ብሌን እውን ፍትን ነይረ። ኣጋጣሚ ትግረ፣ ትግርኛ ብሌን። ዋ፣ ዋላ ብሌን እውን ሸምዲዳ ዳርጋስ እፍትን ነይረ። ብከም ቋንቋ ክትፈልጥዮ ዶ? ኖ፣ ከም ቋንቋ ይፈልጦን እየ ኣነ። ትግረ ኸ? ትግረ ትፈልጥ እየ፣ ጽቡቅ ገይረ እየ። ትግረ እውን ደሪፍክላ? እወ፣ ተዋሲኤ ደሪፈ ኣለኹ ብትግረ። ኣራይ፣ ጽቡቅ መገዲ ሂብክና ኣለኺ። ካብታ ትግረ ሓጻር። ምእትወለድ ኣመትኮ ስኒት ማይ ይርኤኮ ዘይታ እንደትበሃልኮ ክሚት ሜታ በኝት። ድንጌር ትብል፣ ድንጌር ሓቀኛ ታሪኽ እያ። ድንጌር ኣብ ስርዓት ሃይለ ስላሴ ሓቀኛ ታሪኽ ማለት ስኒ ኣሎ እንዳበልዎ ዝዋጋእ ዝነበረ ብሬን ሒዙ ድንጌር ትብል በዛ ከባቢ ወዲ ቆርደት እዩ። ዝፈትዋ ድራማዊት ዝኾነት ደርፊ ምስ ትኩ ኣስገዶም ዝበሃል ዘበልኩ ኣላትኒ። ድንጌር ወልናዩ መታላሌ ግላርደቱ ተሻዳላሌ። ድንጌር ወልና ጀንጌሬር ላሌ ማይቲ ኮን ድከሬር። ድንጌር ወልና ጀንጌሬር ላሌ ማይቲ ቋንቋ ትግረ ባ ብኸመይ ኢኺ ተለማሚድክዮ? ቋንቋ ትግረ፣ ይፈትዎ እየ። ምፍታው ጥራሕ ዘይኮነ ኣጋጣሚ እቲ ከባቢየይ እውን ደሓን እዩ፣ ይቀራረብ እዩ። ኣብ ክልተ ንባጻሕና በዚ ከባቢ መዓልዲ፣ መሳዕ፣ በንኮት ሲ ሓፈሽኡ ደሓን ኢና። ብዝያዳ ግን ኣብ ገድሊ ምስ ከድኩ በቃ ናቱ ክስታይ ኣለኒ በቃ። ዋላ ሕጂ እውን ካብ ትግርኛ ናይ ትግረ ክሰምዕ፣ ትግረ ክደርፍ ወይ ከዓ ትግረ ከስተማቕር እየ ዝፈቱ። ምኽንያቱ ገላጺ እዩ ንዓይ፣ ንዓይ ማለት እየ። ፈትዎ እየ ፐርፌክት። ሕራይ ሕርይቲ ከም ተዋሳኢት ኮንኪ እውን ሰሪሕኪ ኣለኺ። ቅድሚ ደርፊ ምጅማርኪ ድዩ ወይስ ንዕኡ ኣወንዚፍኪ ኢኺ ኣብ ድራማ ኣቲኺ? ብሓደ እዩ። ንኣብነት ኣብ ክፍሊ ማሕበራዊ ጉዳይ ከለኹ ይዋሳእ ይደርፍ ነይረ። ኣብ ክፍለ ሰራዊት 70 ምስ መጻእኩ እውን ክፍለ ሰራዊት 70 እውን ኣጋጣሚ ደኣ ሕጂ የበልና እምበር ክፍለ ሰራዊት 70 እውን ከም ተዋሳኢትን ደራፊትን ኮይነ ነዊሕ እዋን ሰሪሐ ክሳብ 90 ዓመተ ምህረት ማለት ክሳብ 94 ዓመተ ምህረት ሰሪሐሉ እየ ማለት እየ። ተዋሳኢት ደራፊት ኮይነ ኣብኡ ከዓ ሰሪሐ ማለት እዩ። እቲ ጽልዋ ናይ ምውሳእ መኣስ እዩ ዝጅምር ወይ ብኸመይ እዩ ሓዲሩኪ? ጽልዋ ናይ ተዋስኦ እኮ ብግዜ ነሽ ፈትየ። ግዜ ነሽ ብጣዕሚ እየ ዝፈትዋ ነይረ። ሕጂ በቃ ንተዋስኦ ሲ እወይ፣ ተዋስኦ ሲ በቃ ብኡ ቢለ ገለገለ ኣቲኒ ማለት እዩ። ኣብ ክንደይ ተዋሲእኺ ኣለኺ? ገለ ካብተን ዝተዋሳእክለን እሞ፣ ብፍሉይነት ትጠቕስያ ኸ እንታይ ኣላ? እዋ፣ ኣብ ክፍለ ሰራዊት 70 ከለኹ ዓባይ መምህር ትብል ድራማ ብለምለም ገየሱስ ዝተደርሰት ማለት እዩ። ናይ ሰዓትን ገለን ድራማ ነይራ። ኣብኣ ሜን ኣክተር ማለት እዩ፣ ተዋሳኢት ነይረ። ብጣዕሚ ናሽሙ። ሕጂ ኣብኣ መቸም ናይ ገድሊ ነገር ብጣዕሚ ኣነሰይቲ ኣምሓራይ ኮይኑ እዩ ድዋሳእ። ናይ ብሓቂ እዮም ጽልኣት ሕድሩ ነይሮም እቶም ተዓዘብቲ ማለት እዩ ኣብ ርእሰይ። ድሕሪኣ ሓደ ግዜ ናብ ግንባር ሃሪሙና ሓደ ማለት እዩ። ዓንከር ዓንከር ሃሪሙና፣ ሓፂር ክዳን ተኸዲነ እየ ገለ ሓልፍ ከሎ ሃሪሙኒ። ድሕሪ ኣብ ገለ እዋን መቀያየሪ እዛ ታሪክ ክደም ትብል ትግሬ ተዋሳኢት ወደይ እንዳፋኑ ኮን ገድሊ ገለ እያ እዋሳእ ማለት እዩ። ሕጂ ኣለልዩኒ ኣብኡ በቃ ስዒሙኒ ሽዑ መፂኡ። በቃ ሕጂ ልብና መሊስክዮ እምበሪ ኣብቲ ኣሲ ናይ ብሓቂ ሓሪቕክና ገለ ኢሎምኒ። ክሳዕ ከምዚ በቃ ምሻለክ ኣብቲ እንታይ ተሰሚዑ ሽዑ? ዋ፣ ምስ ሃረምኩ ሓንኪሰ እንዴ በቃ ጫማ ገይረ ሓንኪሰ ግንባር ሓልሓል እዩ ነይሩ። ሓንኪሰ በቃ ሕማቕ ሰሚዕኒ። ዝበዝሕ ግዜ ሕሪቲ፣ ኣየናይ ዓይነት ገጸ ባህሪ ኢኺ ትመርጺ? ወይ ከም ምንታይ ኮንኪ ክትዋስኢ? ኣደ ምዃን እዩ ደስ ዝብለኒ። ኣደ ምዃን ኣብ ዝቕርብ ግዜ እውን ምስ እዚኦም ጉጅለ ናይ ስድራ ድራማ እውን ሓደ ኣርባዕተ፣ ሓሙሽተ፣ ሽዱሽተ ኸውን፣ እንታይ እውን ኣደ ኮይነ ተዋሲአ ኣለኹ። ኣብ ስድራ ማለት እዩ። እንታይ ዓይነት ባህሪ ዘለዋ ኣደ እያ? ዋ፣ እሱ እኮ ዘይባህሪ እዩ። ተቋያቆይት ገለ ምሻለካ ግን ከም ሕያወይቲ ኣደ ኢኺ። እዋ፣ ኣነ ከምኡ እየ ዝፈቱ፣ ግን ኣምፅኦ ኸ ይብል ምሻለካ። ሰብሲ፣ ዋ፣ ኣንቲ እንታይ ኢኺ ነግራም ኮይንኪ ገለ ብለዋ። ሓበሎም ካብ ኣምፃእክዎስ ገለ ይብል እምበሪ፣ ኣነ ኣደ ለዋህ፣ ቦቕባቕ፣ ፈቃር ኣደ ኮይንካ ክዋሳእ ብጣዕሚ እየ ዝፈቱ። ዝያዳ ኣበርክቶኺ ኣብ ደርፊ ድዩ ወይስ ኣብ ድራማ እዩ? ማለትሲ ኣብ ደርፊ እዩ። ንኣብነት ኣብ ክፍለ ሰራዊት 70 ከለኹ እዛ ዝብለኩም ዘለኹ እዚኣ ድራማ ነይራ፣ እዛ ዓባይ ድራማ እሳ ነይራትኒ። ካልእ ግን ኣብ ደርፊ እየ ነይረ፣ ተዋስኦ ማለትሲ ትግርኛን ትግረን ዘብል ነይረ። ኣብ ክፍለ ሰራዊት 70 በዓል ዕምባባ ሓርነት፣ ሕሳስ ልደይ፣ ደሃብ ጓለይ፣ ደርፊ ማለት እየ። ደሃብ ጓለይ፣ ዝኾነ ኣሎ ኣብቲ ፋሽን ኣሎ። ከምኡታት ክስታይ ኮይነ እየ። ስፔሻል እዛ ሕሳስ ልደ ትብል ደርፊ ምስ ናተይ ሂስትሪ ትኸይድ እያ ነይራ። ድሕሪ መስመር ምስ መጻና ማለት እዩ። ኩሉ እቲ ህዝቢ ከምቲ ንዓይ ተሰማዓትኒ ከምኡ እያ ጽልዋ ኣሕዲራ ማለት እዩ። ናይ ብሓቂ፣ ናይ ብሓቂ ማሲ፣ ሽዑ ጽሞቕ ኣቢልክ እስኪ። እታ እቲ ዝነበረና መደብ ሰፊሕ መደብ እዩ ነይሩ። ኣብ ድሕሪ መስመር ሽዑ ናይ በዓል ፈንቅል ኩነታት ነይሩ። ኣብ ፈንቅል እውን እዚኣ ምድረ ማያዊ ትብል ደርፊ ባክግራውንድ ናይ ድርቂ ዘላ፣ ናይ ቅብጸት ዘላ፣ ዓብ ህቡነት ዝነበራ ደርፊ እያ ነይራ። ድሕሪኡ ኸዓ ናይ መን እያ እሳ? ንሳ ኣብ ክፍለ ሰራዊት 70 ከለኹ እያ። ናትኪ እያ? እዋ፣ ክፍለ ሰራዊት 70 ከለኹ እያ እሳ። እና ድሕሪኡ ድሕሪ መስመር ኬድና ማለት እዩ። በዓል ጾሮና፣ ዓዲ ቀይሕ፣ ሰንዓፈ ገለ። ሕጂ ምስቲ ህዝቢ፣ ምስቲ ሳሕል ምንባርና፣ ምስቲ ህዝቢ ሽዑ ነብሎ ነበርና ገለ። እዛ ሕሳስ ልደ ትብል ደርፊ ምናልባት ቁሩብ ሂስትሪ ኣላታ። ገለ ትመጸለይ እሞ፣ ኣነሲ ሕሳስ ልደ ምዃነይ ሽዑ ብሰባት ትመጽእ እሞ ሽዑ ኣነ በቃ ከማይ ደሎ ሕሳስ ልደ ኢለ እታ ሽሙ ይብላ ማለት እዩ። ዝኾነ ግን ዕውት ኮይና ወፂኣ። ከማይ ዲኹም ሕሳስ ልደ፣ ከማይ ዲኹም ሕሳስ ልደ፣ ሜዳ ዝኸደ። ሓንትላ፣ ንስኺ ምስ ስዉእ ምሕረተኣብ ዝደረፍኩማ ሙዚቃዊት ድራማ ደሃብ ጓለይ ዘርእስታ። እስከ ብዛዕባ እዚኣ እንታይ ኣሎ ተዕልልና? ስዉእ ጋዜጠኛ ምሕረተኣብ ገብረ መድህን ስርሓ ዝነበረ ወራር ወያነ ካልኣይ ወራር፣ ሳልሳይ ወራር ተሰዊኡ። ካልኣይ ወራር ተሃሪሙ ነይሩ። መሊሱ ሳልሳይ ወራር ከዓኒ ተቢሉ ማለት እዩ። ኣቦይ ኮይኑ ዝሰርሓ ዝነበረ። እስከ ቁሩብ ኣዘክርና። ደሃብ ጓለይ እያ ትብል። እወ። ደሃብ ጓለይ ስምዕኒ፣ ንመን ኢኺ ትደሊ ሓብርኒ ይብለኒ። እወ፣ እስኺ እንታይ ትብልዮ? ክነግረካ ናይ ልበይ ኣብ ዘየለን መዓቢተይ ይሃርም ልበይ። ክምርዖ ማለት እኮ ድዩ? እወ፣ እንት ደሃበይ። ዋ፣ እዚ በይሲ ኣነስ ኣይምርዖን እየ። ከምኡ ደኣ ኣይትበል ደሃበይ። ዋ፣ ኣይምርዖን እየ፣ ብለያ፣ ጸለይሰ። ዋ። ደሃብ ጓለይ ስምዕኒ፣ ንመን ኢኺ ትደሊ ሓብርኒ። ክነግረካ ናይ ልበይ ኣብ ዘየለን መዓቢተይ ይሃርም ልበይ። ድሕሪ ናጽነት እባ ከመይ ቀጸልኪ? ድሕሪ ናጽነት ኣብ 94 መጀመርያ ሳዋ ጎስጓስ ቀዳማይ ዙርያ ክኸዱ ከለዉ ጎስጓስ ብጉጅለ ኸድና። ምስ መን ጉጅለ? ካብ ህግደፍ ምስ በዓል ዑስማን ዓብዱርሒም፣ ምሽ በዓል ፍጹም፣ በዓል ወዲ እምባየ፣ በዓል ፍጹም፣ ወዛግር ሙዚቀኛታት፣ ኣንጎሶም ይስሐቅ ጠርኒፍና፣ ሳዋ ኸይደ ማለት እዩ። ሳዋ ጎስጓስ ብጣዕሚ ጽቡቅ ነይሩ። ሽዑ ሳዋ ናይ ብሓቂ፣ እታ ዝዕብየትና ሳዋ እያ ነይራ። ከምዚ ሕጂ ከተማ ኣይኮነትን ነይራ። እታ ንሕና ዝዓበይናላ ማለት እዩ። እታ ንጠፍኣላ ዝነበርና ሳዋ። ማለት ኣብ ሳዋ ኣቲኻ ሲ እንድሕሪ ተፍልል ኣቢልካ ክልተ ሰባት ሲ ካብ ጠፋእ ነርካ ቀደም። ብየን መኣዝንካ ኣይትፈልጥን ኢኻ ነርካ ቀደም። ከምኡ እያ ጸኒሓትና ሽዑ ሳዋ። ሕጂ ከምዚ ሕጂ መዲና ከይኮነት ኮላ ማለት እዩ። ኣብኡ ጎስጓስ ከይደ። ድሕሪኡ ናይ ስራሕ ኩነታት ኣብ ካልእ ተመዲበ ማለት እዩ። ክቕጽሎ ይደሊ ግን ኣይቀጸልክዎን። ኣብዚ ቁሩብ ግዜ ቁሩብ እዋ ኣይረኸብኩሉን ምስ ስራሕ ምስ ገለ። እምበር ምስ ናይ ስራሕ ይብል እሞ ገለ ሰባት እኳ ሕምቀት እዩ ይብሉኒ እዮም፣ ሓቂ ኢኻ። ሓንቲ መሓዛይ ሲ ኮፍ ኢላ እንዳዓልና ከለና ሓደ ሰብ ሲ ስለምንታይ ካብ ስነ ጥበብ ጠፊእኪ? እንታይ ኮንኪ ከ ስነ ጥበብ? እንታይ ኮንኪ ደርፊ ገዲፍክዮ ገለ ኢልኒ ሲ ኣነ ከዓ ከመኽን ደልየ። ምሳይ ዝነበረት መሓዛይ ከዓ ዋ ሕምቀት ይበል ኢላትኒ። ንሕና ስኒ፣ ኣብ ህይወትናስ ብዙሕ ነገራት ኢና፣ ምናልባት፣ ኣፍ ልብና ነፊሕና ንኸደሉ ስኽፍ ዘይብለና ብኩሉ ዕማማትና። ምኽንያቱ ሰብ ተፈጢሩ ሲ እንታይ ኣፍርየ እንተ ደኣ ኢሉ ኣብ ዘለዎ ዕድሚኡ ወይ ከዓ ዝሓለፎ ግዜያት ብምሉእ እንድሕሪ ቲክ ገይርዎ ማለት ስኒ፣ እንታይ ሽሙ ገይርዎ ሲ ገለ ሕማቕ ኣበር እንድሕሪ ሃሊኩን ቧ ኢሉ ክጠዓሰሉ ክእል ኣለዎ። ኣነ ከም ሕሪቲ ማለት እዩ ተወሊደ፣ ህዝባዊ ግንባር ኮስኩሳትኒ፣ የዕብያትኒ፣ ግቡአይ ፈጺመ፣ ናጽነት ኮይኑ ትርፍቶም፣ ዝሓለፉ ብጾት ኮይነ ኣትየ፣ ሕጂ ኸዓ ኣብዚ ደረጃ እዚ በጺሐ። ክንደይ ወሊድኪ ኣለኺ ሕርይቲ? ሰለስተ፣ ክልተ ወዳት፣ ሓንቲ ጓል። ይኣኽሉኺ እዮም። ዋ፣ እሱ እንዲያ ብለን ጸኒሑ ዳ። እወ። ደቅኺ ምስዚ ሞያ ብምትእስሳር፣ እስኪ ትጽልዋ ተዋሳኢት ኢኺ፣ ደራፊት ኢኺ፣ ሕጉስቲ ኸኣ ኢኺ፣ ሰሓቒት ኢኺ። ኣብ ደቅኺ ከመይ ተንጸባርቕዮ እዚ? ጓል ያላትኒ ኣብ ስነ ጥበብ ብጣዕሚ ምሽ ኣለካ። ከም ክሳይ እውን ይደሊ ነይረ። ኣጋጣሚ ሕጂ ኣብ ካልእ ሞያ ኣብ ትምህርቲ ገለ ከቢድ ስራሕ ተዘላ እምበሪ ይደሊ ነይረ ኣነ። ክትኮነለይ ክትከውን ኣለዋ፣ ክትድማዕ ኣለዋ ኣብላ ነይረ። እዋ። እ? ደቀይ ፍቕሪ እዮም፣ ዓብዮምለይ እዮም። በቃ፣ እወ፣ ዕድመን ጥዕናን ይሃቦም። ሕጉስ እየ ብደቀይ። ሕጂ ፈጺምኪ ዲኺ ካብ ስነ ጥበብ ወጺኺ ዘለኺ ወይስ ክትምለስዮ ትሕልኒ ኢኺ? ኣነ ምናልባት ከም ሰብ ኣብዚ፣ ናይ መድረኽ ድራማ ብሓፈሽኡ እዚ ላይፍ ድኾነ ገለ ይፈቱ እየ። ከምኡ ኢኻ ደስ ዝብለኒ። እንተፍቂድዎ ማለት እዩ፣ እንተረኺበ ከም ኣጋጣሚ ተቢለስ ይደልዮ እየ። ከምዚ፣ እወ፣ ብጣዕሚ ይደልዮ እየ፣ ይፈቱ እየ ኸዓ። እሞ ገዲም ስነ ጥበበኛ ሕርይቲ ቀለታ፣ ንዝገበርናልኪ ዕድመ ኣኽቢርኪ ብምምጻእኪ ደጊመ ብስም ተኸታተልቲ ኤሪትሪያን ሚድያ ኔትወርክ ከመስግነኪ። ኣብ መጻኢ ኸኣ ነዚ ትመልክዮ እሞ ኸኣ ዘይቀጸልክዮ ሞያ ክትቅጽልዮ ክንርእየኪ ተስፋ ንገብር። ነመስግነኪ፣ ቀኒልና።